ንሎሚ ነዳልዋ ኣብ ክሽነ ኣቲና ኣብ ሓፂር ግዜ፣ ግዜ ከየጥፋእና ማለት እዩ፣ ነዳልዎ ናይ ፍጡር ክኸውን እዩ። ኣብ ግዜ ዘይብልና ወይ ቢዚ ኣብ ንኾነሉ ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሻ ምሳይ ጽንሑ። ሰላም እንዳበልኩ እየ ኩላኻትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ነዛ ናይ መጀመርታ ንሰርሓ እምበኣረይ ሱፕ ክትከውን እያ። ንዓኣ ደድልየና ካሮት፣ ድንሽ፣ ሽጉርቲ፣ ሰለሪ ስቲክ ክንጥቀም ኢና። ኦት ፍላወር ከድልየና እዩ። ቅመማት ንጥቀመሉ ድማኒ እዚ ኖ ሳልት ሲዝኒንግ ድብል ማለት እዩ። ከምኡ ድማኒ ቶኒ ድብል እዚ ናይ ቶኒ ሲዝኒንግ ማለት እዩ። እሱ ብማጂ ክትቅይርዎ ትኽእሉ ኢኹም። ኣጋጣሚ ኣነ ማጂ ስለ ዘይነበረኒ እየ እሱ ተጠቂመ፣ ግድን ኣይኮነን ማለት እዩ። በርበረ ጸሊምን ጨውን ከዓ ከድልየና እዩ። መጀመርታ ነቲ ሽጉርትና ነቲ ሰለሪ ብሓንሳብ ክንቀልዎ ኢና። ቁሩብ ሕምስ ከነብሎ ማለት እዩ። ዘይቲ ጌርና ካብ 2 ክሳብ 3 ማንካ ጣውላ ዘይቲ ተጠቂመ ኣለኹ። ከምዚ ጌርና ቁሩብ ቁሉ ምስ ኣበልናዮ ነቲ ካሮትን ድንሽን ከነእትዎ ኢና ማለት እዩ። ንዕኡ እውን ምስኡ ሓንሳብ ቁሉ ከነብሎ ኢና። ኩሉ ግዜ ናይ ኣትክልቲ ሱፕ ክንገብር ከለና ነቲ ኣሕምልትና ነቲ ስፔዛ ማለት እዩ ብዘይቲ ቁሩብ ቁሉ ተቢልናዮ ዝያዳ ጣዕሚ ይህልዎ። እቲ ዓቐን ኣብ ስክሪን ገይረልክን ኣለኹ። ስክሪንሻት ጌርክን ክትወስድኦ ትኽእላ ኢኽን ወይ ክትወስድዎ ትኽእሉ ኢኹም። ከምኡ ድማ ኣብ ኮመንት መጀመርታ ክገድፈልኩም እየ። ከምዚ ጌርና ቁሩብ ምስ ቀለናዮ ነቲ ኣሕምልትና ማለት እዩ፣ ቀጺልና ማይ ክንገብረሉ ኢና። ማይ ውዒ ተጠቂመ ኣለኹ ኣነ፣ እኹል ድኾነ ማለት እዩ፣ ነቲ ኣስቤዛና ድኾድኖ ማለት እዩ። ቀጺልና ነቲ ቅመማት ከነእትዎ ኢና። ነተን ኣርባዕተ ቅመማት ማለት እዩ፣ ጨውን በርበረ ጸሊምን ሓዊሰ ማለት እዩ። ከምቲ ኣቐዲመ ዝበልኩም፣ ናይ ማጂ እንተ ደኣ ኣለኩም፣ ናይ ኣትክልቲ ማጂ እሱ ክትጥቀሙ ትኽእሉ ኢኹም። ከምዚ እቲ ማይ ምስ ፈለሐ ወይ እቲ ስቤዛና ምስ በሰለ ድማኒ፣ ከም ዝበሰለ ኣረጋጊጽና ክንጥሕኖ ኢና። ነቲ ኣስቤዛና ማለት ወይ ነቲ ድንሽን ካሮትን ከምዚ ጌርና ምስ ጠሓንናዮ ድማኒ፣ ከምዚ መጥሓኒ እንተለና ዝበለጸ፣ ተዘይኮይኑ ኣብ ናይ ጁስ ንጥሕነሉ ክንጥሕኖ ንኽእል ኢና፣ እንዳተጠንቀቕና ውዑይ ስለ ዝኾነ። ቀጺልና ነቲ ኣቐዲምና ኣዳሊናዮ ዝጸናሕና ናይ ኦት ፍላወር፣ እቲ ሕሩጭ ማለት እዩ፣ ብገዛ ዝጠሓንናዮ ብማይ ዝሑል በጽቢጽና ክንገብረሉ ኢና። እዚ ከም ምርጫ እዩ፣ እንተ ደኣ ደሊና እውን ክንገድፎ ንኽእል ኢና። ቁሩብ ከሕፍሰልና ኢልና ኢና እሱ ንጥቀም ዘለና። ከምዚ በሲሉ ምስ በልናዮ ድማኒ ኣብ መጨረሽታ ማለት እዩ፣ ሄቪ ክሪም ክነእትወሉ ኢና። እዚ ሕብሩ ይቕይረልና፣ የሕፍሰልና ከዓኒ። ከምዚ ትርእይዎ ዘለኹም፣ ሕብሩ ብጣዕሚ እዩ ዝቕይሮ። ከምኡ ድማ ኣሕፍስ የብለልና ማለት እዩ። ናቱ ጣዕሚ ከኣ ኣለዎ። እዚ እውን ከም ምርጫ እዩ፣ ክንገድፎ ወይ ክንገብሮ ንኽእል ኢና። ነዚ ሓንሳብ ከዲንና ቁሩብ ፍልሕ ምስ በለ ድማኒ ነጥፍኦ ማለት እዩ። እዚ ከምዚ እቲ ናህና ሱፕ ተዳልዩ ኣሎ ማለት እዩ። ብምቕጻል ነታ ካልኣይቲ ትኸውን፣ እዚ ንናይ መጠቕለሊ ናይ ሳምቡሳ ክንጥቀመሉ ኢና። ንዑ ደድልየና ቱና፣ ሽጉርቲ፣ ባርበሮኒ ተጠቂመ ኣለኹ፣ ዕፉን ናይ ታኒካ ተጠቂመ ኣለኹ፣ ከምኡ ድማ ኦሊቭ ማለት እዩ። ንዕኡ ኣብ ክልተ ቆራሪፀ ኣለኹ። ጨውን በርበረ ጸሊምን ማለት እዩ። ከምዚ ጌርና ንኹሉ ነቲ ኣስቤዛና ክንሓዋውሶ ኢና። ከምዚ ጌርና ቀዲምና ነቲ ኣስቤዛና ምስ ሓዋወስናዮ፣ ቀጺልና እቲ ማዮኔዝ ኣቐዲምና ኣዘጋጅናዮ ዝጸናሕና 2 ማንካ ማለት እዩ፣ ንዕእን ክንገብረሉ ኢና። ልክዕ እዚ ከምዚ ናይ ቱና ሳላድ ከምኡ ኢና ክንሰርሖ። ከምዚ ጌርና እቲ ጨውን በርበረ ጸሊምን ሓዊስና ድማኒ ከምዚ ጌርና ጸቢቕና ክንሓዋውሶ ኢና። ኣብዚ ማዮኔዝ ከነብዝሓሉ የብልናን፣ ክንጠቕልሎ ከለና ከየሸግረና ማለት እዩ። ሎማዓንቲ ንጥቀመሉ መጠቕለሊ እዚ ቶርቲያ እዩ ክኸውን። ኣነ ዝተጠቀምኩሉ እዚ ካርብ ባላንስ ዝብል ማለት እዩ። ብዙሕ ፋይበር ስለ ዘለዎ እየ ኣነ ድፈትዎ። ቀጺልና ነቲ ቶርትያ ኣብ ክልተ ክንመቕሎ ኢና። እዚ ኣነ ማእከላይ ዓቐን፣ እቲ ዓቢ ኣይኮንኩን ተጠቂመ ወይ እቲ ንእሽተይ ኣይኮነ፣ እዚኣ እታ ማእከለይቲ ዓቐን እያ። ቀጺልና ኣብ ክልተ ምስ ቆረጽናዮ ማለት እዩ፣ ከምዚ ጌርና ኣብ ሰለስተ ኣንጎሎ ጌርና ብሕሩጭን ማይን ዝተበጽበጸ ዘዳለናዮ መላገቢ ክንጥቀም ኢና። ቀጺልና ነቲ ናይ ቱና ዘዳለናዮ፣ እዚ ዝሑል ማለት እዩ፣ ምብሳል ገለ ደየድልዮ፣ ናይ ደኣቱ ወይ ሓሽዋ ድኸውን ማለት እዩ። ከምዚ ጌርና ምስ ገበርናዮ ድማኒ ብላዕሊ ካብቲ ኣቐዲምና ዘዳለናዮ ናይ ማይን ሕሩጭን መላገቢ ብኡ ጌርና ክንሽፍኖ ኢና ማለት እዩ። እዚኣ እታ ዝቐለለት ሓሽዋ ትኸውን ማለት እዩ፣ ወይ ናይ ሳምቡሳ ድምላእ ማለት እዩ። ግዜ ደይ ትወስድ። እዚ ኣብ ቢዚ ንኾነሉ ግዜ ኣዝዩ ቀሊል እዩ። ዝሑል ስለ ዝኾነ ኩሉ ምትር ኣቢልካ ምቕራብ ጥራሕ እዩ ድኾነና። ከምዚ ትሪኦ ዘለኽን እውን እቲ ናይ ሳምቡሳ ብዙሕ ኣየሸግረናን እዩ። ቀሊል እዩ ኣሰራርሕኡ። እቲ ቶርትያ እዩ ኣብ ክልተ ቆሪፅካ ምጥቕላል ጥራሕ ማለት እዩ። ከምኡ እንዳገበርና እምበኣር ኩለን ከነዘጋጅወን ኢና። ኩለን እምበኣር ከምዚ ጌርና ክንጠቕልለን ኢና ማለት እዩ። ቀጺልና መቕሊል ክንሰርሕ ኢና። ንዕኡ ደድልየና ሕሩጭ፣ ጻባ፣ ዘይቲ፣ ቤኪንግ ፓውደር፣ ሄል፣ ጨው፣ ሽኮር፣ ክሪም ቺዝ፣ እንቃቑሖ ከድልየና እዩ። እቲ ሄል ተጠቂመሉ ዘለኹ ጥሑን እዩ ትኸውን፣ ወይ ድማ ብቫኒላ ክንቅይሮ ንኽእል ኢና። እዚ ፍሉይ ጣዕሚ ይህቦ ማለት እዩ። ቀጺልና ነቲ ሽኮርን ነቲ ሄል፣ ቤኪንግ ፓውደር፣ ጨው ብሓንሳብ ምስቲ ሕሩጭ ሓዊስና ነቲ ንቑጽ ናህና ኣስቤዛ ማለት እዩ። ከምዚ ጌርና ምስ ሓዋወስናዮ ቀጺልና ክሪም ቺዝ እቲና ብኢድና ጌርና ከምዚ ርፍትት ከነብሎ ኢና ናብ ኩሉ ክበጽሕ ማለት እዩ። እቲ ክሪም ቺዝ እውን ፍልይ ዝበለ ጣዕሚ ስለ ዝህቦ ተገበርና ዝበለጸ ማለት እዩ። ቀጺልና እንቃቑሖ ክንገብር ኢና። ከምኡ ድማ ዘይቲ ማለት እዩ። እቲ ዓቐን ኣብ ስክሪን ኣሎ። ቀጺለ እውን ኣብ ኮመንት ክገድፈልኩም እየ። ከምዚ ጌርና ብኢድና ክንለውሶ ኢና ማለት እዩ። ጻባ ብዙሕ ኣየድልየናን እዩ። እቲ ኣስቤዛና ንባዕሉ ማይ ስለ ዘለዎ ናይቲ እንቃቑሖ ማለት እዩ፣ ናይቲ ዘይቲ ብዙሕ ጻባ ኣየድልየናን እዩ። ሕሩጭና ምስ ለወስናያ ቢሖና ከምዚኣ ልምልምቲ ትኸውን ማለት እዩ። እዚ ምብኳዕ ኣየድልየን እዩ። ኣብኡ ከለና ክንገብሮ ንኽእል ኢና። ከምቲ ኣቐዲመ ዝበልኩኽን እዚኣ ናይ ሎማዓንቲ ናይ ህዉኻት ኢና ንገብራ ዘለና። ከምዚ ጌርና ድማኒ ነቲ መቕሊልና ከነዘጋጅዎ ኢና ማለት እዩ። ኣብቲ ንሰርሓሉ ቦታ ምናልባት እንዳለገበ ከየሸግረና ቁሩብ ሕሩጭ ክንገብረሉ ኢና። ድለግብ ዓይነት ኣይኮነን፣ ግን ዝያዳ ካብ ንጠራጠር ማለት እዩ። ከምዚ ጌርና ምስ ኣዳመጽናዮ ድማኒ ዝደለናዮ ዓቐን ክንቆርጾ ኢና። ከምዚ ጌርና ንቆልዑት ብፍላይ ተኾይኑ ከምዚ ንኣሽቱ ዝቆርጾ ዘለኹ ኣዝዮም ይፈትውዎ፣ ኣብ ኢዶም ብዙሕ ስለ ዘየሸግሮም ማለት እዩ። ንዓበይቲ ተኾይኑ ግን ፍርይ ዝበለ ተኾነ ወላ ሓንቲ ጸገም የብሉን። ቀጺልና እምበኣር ክንጠብስ ክንጅምር ኢና ማለት እዩ። ነቲ ኣቐዲምና ብቶርትያ ጌርና ጠቕሊልናዮ ዝነበርና ሳምቡሳ ንዕኡ ክንገብሮ ኢና። ግፍሕ ክብለልና መታን እሱ እቲ ናይ ቶርትያ ቁሩብ ዕብይ ዝበለ ስለ ዝኾነ ኣብ ባዴላ ተጠቂመ ኣለኹ። ከምዚ ጌርና ድማኒ ክንቀልዎም ክንጅምር ኢና። ብዙሕ ሓዊ ኣይደልን እዩ ማለት ዘይትና ዕርዩ እንተ ደኣ ረሲኑ ጽቡቕ ኣይወጸልናን እቲ ናይ ቶርትያ ሳምቡሳ። ቁሩብ ማእከላይ ተገበርናዮ ዝበለጸ ህድእ ኢሉ ክበስል ከሎ ማለት እዩ። እቲ ጽቡቕ ነገሩ ድማ ብዙሕ ዘይቲ ስለ ዘይሰቲ እዩ ደስ ዝብለካ። ከምዚ እንዳገበርና ድማኒ ብክልተ ፋርኬታ ክንገላብጦ ኢና ማለት እዩ። ከምዚ ትርእይዎ ዘለኹም እቲ ሓዊ እንተ ደኣ ዕርዩ ደይረሰነ፣ ማለት እቲ ዘይትና ህድእ ዝበለ እንተ ደኣ ኮይኑ፣ ኣብ ምብሳል ኣዝዩ ጽቡቕ እዩ ዝወጽእ። ከምዚ ናይ ሓዊ ዝበርትዖም ኣይህበናን እዩ፣ ከምዚ ትርእይዎ ዘለኹም ማለት እዩ። ከምዚ እምበኣሪ እተን ሳምቡሳ በሲለን ኣለዋ፣ ከምዚ ትርእይወን ዘለኹም። ንዕኡ ከምዚ ጌርና ምስ ኣውፀናዮ ማለት እዩ፣ ቀፂልና ነቲ መቕሊል ክንቀልዎ ኢና ማለት እዩ። ኣብዚ ኣቆራርፃ ቁሩብ ፍርይ ዝበለ እየ ገይረ ቆሪፀዮ፣ ንዓበይቲ ስለ ዝኾነ ማለት እዩ። ከምቲ ኣቐዲመ ዝበልኩኹም፣ ከም ድሌትና ጌርና ክንቆርፆ ንኽእል ኢና። እዚ ኣብ ቁሩብ ዕሙቕ ዝበለ ድስቲ ከምዚ ኣነ ገይረዮ ዘለኹ ተኾነ ዝበለፀ፣ ምኽንያቱ ናይቲ እንቃቑሖ ጌርናሉ ዘለና መጀመርታ ክነእትዎ ከለና ከምዚ ዓፍራ ነገር ይገብር ማለት እዩ። ዕሙቕ ዝበለ ተኾነ ዝበለፀ ናብ ኢድና ከይነጥረና ከይንነድድ ማለት እዩ። ንዑ እውን ከምዚ እንዳገላበጥና ከነብስሎ ኢና። ከምዚ ድማኒ በሲሉ ኣሎ። ጣዕሙ ኣዝዩ ጥዑም እዩ፣ ልክዕ ከምዚ ብሽኮቲ ማለት እዩ። እዚኣ ሓንቲ ሓፍትና ኢላትኒ፣ ንዓኣ ኢለ ዝገበርኳ ማለት እዩ። ቀፂልና እዚ ፍሩት ሳላድ ክንገብር ኢና። ንዕኡ ተጠቂመ ዘለኹ ኣናናስ፣ ፒች ወይ ኮኽ ማለት እዩ፣ በናና፣ ከምኡ ድማ ስትሮበሪ፣ ንዕኡ መተሓዋወሲ ዝኾነ ድማኒ ናይ ኣናናስ ጁስ ተጠቂመ ኣለኹ። እዚ ግድን ኣይኮነን ከምዚ ክኸውን ዘለዎ፣ ዘለና ኣብ ገዛ ፍሩት ባዕልና ቆራሪፅና ማለት እዩ፣ ከምዚ ክንገብሮ ንኽእል ኢና። ከምዚ ጌርና ሕውስ ሕውስ ኣቢልና ድማኒ እቲ በናና ክፅልም ስለ ዝኾነ እቲ ጁስ ክንገብረሉ ኢና። ከምዚ ድማኒ እቲ በናና ኣይፅልምን ማለት እዩ። እዚኣ ድማኒ ዝቐለለት ዲዘርት ወይ ሓላ ትኸውን ማለት እዩ። ከምዚ ጌርና ኣብቲ ቀሪብናዮ ዘለና ናይ መቐረቢ ናይ ዲዘርት ማለት እዩ፣ ወይ ናይ ነቕርበሉ ከምዚ ጌርና ክንገብሮ ኢና። ኣብ መጨረሽታ እምበኣር ንፎርማ ትኸውን ማለት እዩ ቼሪ ገይረሉ ኣለኹ። ከምዚ ድማኒ እዚኣ ዲዘርት ናህና ተዳልያ ኣላ ማለት እዩ። ቀፂልና እዚኣ እንጀራ ፍትፍት ብርግኦ ክንገብር ኢና። ንዓኣ ደድልየና ርግኦ ከድልየና እዩ። ከምኡ ድማ ክያር ወይ ኪከምበር ድፋሕፋሕናዮ፣ እንጀራ፣ ፐርሰሜሎ ከድልየና እዩ፣ ሽጉርቲ፣ ከምኡ እውን ባርበሮኒ ማለት እዩ ከም ምርጫና። ፃዕዳ ሽጉርቲ ከድልየና እዩ፣ ከምኡ ድማኒ ጨውን በርበረ ፀሊምን ማለት እዩ። መጀመርታ ነቲ ርግኦ ክንገብሮ ኢና። ቀፂልና ነቲ ኪከምበር ድፋሕፋሕናዮ ክንገብሮ ኢና ማለት እዩ። ከምኡ ድማ ነቲ ቤል ፔፐር ወይ ባርበሮኒ፣ ነቲ ፐርሰሜሎ ክንገብሮ ኢና። ነቲ ሽጉርትና፣ ቀፂልና ነቲ ፃዕዳ ሽጉርቲ፣ ሰለስተ ሓባ ፃዕዳ ሽጉርቲ ተጠቂመ ኣለኹ። ተደሊና ከነውሕደሉ ወይ ከነብዝሓሉ ንኽእል ማለት እዩ። ኣብ ክንዲ እቲ ፐርሰሜሎ ድማኒ ሴላንትሮ ክንጥቀም ንኽእል ኢና። ኣነ ስለ ዘይፈትዎ እየ ዘይተጠቀምኩ። ከምኡ ድማ ጨውን በርበረ ፀሊምን ጌርና ኣፀቢቕና ክንሓዋውሶ ኢና ማለት እዩ። እዚኣ ኣብ መጨረሽታ ተገበርናያ ዝበለፀ ማለት እዩ። እቲ እንጀራ ነቲ ርግኦ ስለ ዝሰትዮ፣ ክንቅርብ ከለና ክንገብራ ኣለና ማለት እዩ። ከምዚ ምስ ሓዋወስናዮ ድማኒ ቁሩብ ንዕኡ መበሊ መቕጠኒ ዝኾነና ሄቪ ክሪም ክንጥቀም ኢና። ከምቲ ዓቐን ደድልየና ድማኒ ወይ ጨው ወይ በርበረ ፀሊም ከዓኒ ከም ናህና ምርጫ ይኸውን። ከምዚ ጌርና ምስ ሓዋወስናዮ ድማኒ ነቲ እንጀራ እንዳፈትፈትና ብኢድና ቁርፅ ቁርፅ እንዳበልና ክንገብሮ ኢና። ከምዚ ጌርና እንጀራና እንዳሓዋወስና ኣፍሪ ኣፍሪ ኣቢልና ማለት እዩ ክንቆራርፆ ኢና። ከምዚ ጌርና እንዳሕበርና እንዳገበርና ማለት እዩ። ከምኡ እንዳገበርና እምበኣር ነቲ ተሪፍና ዘሎ ወይ ከምቲ ደድልየና ዓቐን ናይቲ ርግኦ ጌርናዮ ዘለና ነቲ እንጀራ ክንገብረሉ ኢና። እንተ ደኣ ንቕፅ ዝበለ ኮይኑ ተሰሚዕና እውን ሄቪ ክሪም ክንጥቀም ንኽእል ማለት እዩ። ከምዚ ንፈልጦ እንጀራ ኩሉ ግዜ ነቲ ማይ ይሰትዮ ስለ ዝኾነ ማለት እዩ፣ ንዝኾነ ፈሳሲ ስለ ዝሰቲ ማለት እየ። ከምዚ ጌርና ኣዘጋጂና ምስ ወዳእና ድማኒ እዚኣ ተወዲኣ ኣላ ማለት እዩ። ቀጺልና ጁስ ክንገብር ኢና። ንዕኡ ደድልየና በናና ክንጥቀም ኢና። ከምኡ ድማ ካሮት ክንገብረሉ ኢና። ኣራንሺ ክንጥቀም ኢና፣ ስትሮቤሪ ማለት እዩ። ቀጺልና ከምኡ ድማኒ ሽኮር ክንገብረሉ ኢና። እዚ ከም ናህና ምርጫ ኸውን ማለት እዩ። ካብ 3 ክሳብ 4 ማንካ ሽኮር ተጠቂመ ኣለኹ። ቀጺልና ኦሬንጅ ጁስ ገይረሉ ኣለኹ፣ ከምኡ ድማ ማይ ማለት እዩ። እዚ ክንጥሕኖ ኢና። ምስ ጠሓናዮ ድማኒ እንተ ደኣ ደይርብሸና ኮይኑ ማለት ከይሰፈፍና ክንቅርቦ ንኽእል ኢና። እንተ ደኣ እቲ ናይ ኣራንሺ ደጽልኣና ኮይኑ ወይ ናይቲ ካሮት ማለት እዩ ክንስፍፎ ንኽእል ኢና። ከምዚ ገይረ ምስ ሰፈፍኮ ድማኒ ከምዚ ኮይኑ ኣሎ ማለት እዩ። እዚኣ ድማ ተዳልያ ኣላ ማለት እዩ። እዚ ሎማዓንቲ ዝሰራሕናዮ ኣብ መጨረሽታ ከምዚ ገይረ ኣብ ጣውላ ቀራሪበዮ ኣለኹ ማለት እዩ። እዚአን ተን ናይ ቶርቲያ ሳምቡሳ ዝሰራሕናየን፣ እዚአን እውን ተን ፍሩት ሳላድ እዩ። እዚ ድማ እንቃቑሖ ዝበሰለ እዩ። ፕሮቲን ብዙሕ ስለ ዘይገበርኩ ማለት እዩ፣ ፕሮቲን ዘለዎ። እዚ ድማ እቲ ጁስ ማለት እዩ። እዚኣ ከዓ ተን ብእንጀራ ርግኦ ዝገበርናያ እያ። እዚ እውን ተምሪ እዩ፣ እቲ ከዓ ሾርባ ማለት እዩ። እዚአን ድማ እተን መቕሊል ዝገበርናየን እየን። ከምዚ ጌርና፣ እዚ ድማ ማይ ለሚን ስላይስ ቆሪፀ ዝቐረብኮ ማለት እዩ። ፍልይ ዝበለ ጣዕሚ ስለ ዘለዎ ከምኡ ጌርና ማይ ክንሰቲ ንኽእል ማለት እዩ። ከምዚ ድማ ኣብ ሓፂር ግዜ እዚኣ ጣውላ ከምዚኣ ገይረ መሊአያ ኣለኹ ማለት እዩ። ኩሉ ግዜ ኣይኮነን ዝጥዕመና ወይ ግዜ ዝህልወና ዝተፈላለየ ዓይነት ክንሰርሕ። ከምዚ ጌርና ግን ኣብ ሓፂር ግዜ ጣውላ ክንመልእ ንኽእል ኢና። ግድን ኣይኮነን ኩሉ ግዜ ፍሉይ ነገር ክንገብር፣ በስ በቲ ደለና ወይ በቲ ድገበርናዮ ኣፀባብቕ ኣቢልና እንተ ደኣ ቀሪብናዮ ካልእ ሓድሽ ነገር እዩ ኮይኑ ድስምዓና። ከምዚ እምበኣረይ ጣውላና ኣብ ሓፂር ግዜ ከምዚ ጌርና መሊእናዮ ኣለና ማለት እዩ። እዚ ቅልል ዝበለ እዩ፣ ብዙሕ ግዜ ኣይወስድን እዩ። ከምዚ ኣዘጋጂና ወዲእና ኣለና ማለት እዩ። ናይ ሎማዓንቲ መደበይ እምበኣር እዚኣ እያ ነይራ። ጠቓሚት ኮይና እንተ ደኣ ረኺብኩማ ሼር በልዋ ኢኹም ናብ ካልኦት ኣሕዋት። ንዓይ ድማ ላይክ ኣይትረስዑኒ፣ ንሞራል መተባብዒ ድኾነኒ ማለት እዩ። ነቶም ሓደሽቲ ትመጹ ዘለኹም ዌልካም ዌልካም እብለኩም። ነቶም ዝነበርኩም ምሳይ ዝጸናሕኩም ድማኒ ደገፍኩም ሞራልኩም ኣይፈለየኒ። ከምዚ እምበኣር ኣብ መጨረሽታ ናይዛ ቪድዮ በጺሕና ኣለና። ክሳብ ብኻልእ ቪድዮ ድምለሰኩም ንኹላትኩም ሰሰናዩ።